سلام كما يتوعلو كبرات سمعتنا نلومي عربي عسران شومنتن ميازيا بهرميني ميديا استدالو حتى زيناتا تاسعبنا خنقرب لكم هنا نمكتالكم ان عدمنا عندنا طبطاتهم كنقدم سرحت موسى شودنوان كاب سودان تزازيمو زبزحو قديات نايتو ماب شودن زخصتو مفنجرات بومب قلعو يم تبايلو وتادراو لممد أورورا عسران سلستن اب ستوكولم يكايدالو عندنا طبطات زينا خصوم صانحكم كبرات سمعتنا نايزيو من كالوتن زيناتا زرزرات دحر زحصار مساغر يتصبينا امساناتن استات ميتو شودنوان كاب رئيس كتما سودان كارتوم كوصو خمتغبره قدماي مينستر اولف كريشترشون غليصو መንግስቲ ሾደን ዜጋታቱ ንምውፃእ ዝገብሮ ዘሎ ጻዕርታት ብረብዑ ምሸት ሰዓት 10 ከም እተወደእ ዝተረፉ ንምውፃእ ዝግበር ዘሎ ኣህጉራዊ ጻዕርታት ግና ይቕጽል ምህላው ወሲኹ ሓቢሩ ዝሓለፈ ሰኖ ዝጀመረ ዜጋታት ናይ ምውፃእ ስርሒት ዛጊት 167 ካብ ርእሰ ከተማ ሱዳን ካርቱም ምውፁ ካብዚኣቶም እቶም 100 ሾደናውያን እቶም 60 ዜጋታት ካልኦት ሃገራት ምዃኖም ክሪስተርሾን ወሲኹ ሓቢሩሉ زيكازي بخال أجباب كابتا هاجر زوصو شودناويان مهلاوم زغلص كريسترشون ازي شودناويان نموصاز تغبر سرحت بسعر استفلالي هاجرات زتودب خوينو اتوم زبزحو بنفرتي نابو دب جيبوتي كعالبو تغيرو مهلاوم بتوسخ ملكيتو ابز عامت اب شودن زينبور بزح مفنجارات بومب كم تخسته تغليصو زياتهم كل ساعة مس قرجتات جوجلتات قبنت تحازو خينهم زيادة هاسيا زوردم زلو قلعو مخانو راديو شودن زي سالت اتو حدا دهساسا ملكيتو اقل قلت راديو شودن كاب كلت شان عسران ندحر مس عسران شدشتن مفنجارات تتحازو ببيت فردي بينتو كستات كمون افنا ومرمراتات ملكيتا بزقبرتو دهساس لعلي فرق اي كابزو مفنجارات نقلعو قديات موتن مقسلتن مقبارم اتقليلالا حقا وكيل نايتاب كباب ستوكولم بوم ناب بيتو متدربيم سدرا بيت زخونت أبقى يوهان هيتبري باتي مفنجار كلهم كموتو مخالون يرم تخونا قناتا بومب كأدمي منطاقوا بعدل نابتي سب زي نبرو كفل بمطوع اتا موكزيت آقارا موصالو قديفكا كندت التفرهو قدات آيوردتن كبل قليت نازم مفنجار زفتس مسب نتي تاقبار كمزو علون اي امنت قالون انتزيهابه فردو كم تقبل زغلت يوهان علامة اتي بومب اب غوربيت زقمت كالسب منبارو اتا زتوربروت بومباغنا نابيت قدات متاو سيخ حبير بزحات كاب غونصاو متكعتታት ጎጅለታት ገበን ቆልዑ በብዝሒ ኣብ ዝቕመጡሉ ኣባይቲ ፍጸም ምህላው ምኽንያት ብዝሒ ግዳያት ጻውንቲው ብመሰረት ጠበቃ ይሆን ወታደራው ልምምድ ኦሮራ 13 ናብ መላእ ሾደን ኣብ ዝካየደሉ ዘሎ እዋን ገለ ካብዚ ልምምዳት ናብ ከተማ ስቶክሆልም ምእታው ይግለጽ ኣሎ በዚ ድማ ኣብዚ ልምምድ ዝሳተፉ ዘለዉ ወታደራት ኣብ ጎደናታት ክረኣዩ ከምኡውን ኣጽዋር ጸረ ነፈርቲ ኣብ ዝተፈላለየ ውሽጣዊ ክፋላት ከተማ ክጻውዱ ምዃኑ ተመልኪቱ ብ29 ሚያዝያ ሰራዊት ሾደን ኣብ ማእከል ከተማ ኣብ ዝዛወረሉ እዋን ኣብ ቀረባ ርሕቀት ኣብ ዝትከሉ ንኣሽቱ ነቑጣታት ሓበሬታ ተቐማጦ ርእይቶም ክህቡ ክሕተት እዮም በዚ ድማ ምልክታት እዚ ልምምድ ኣብ ብሮማ ፋሽታ ስካፕኔክ ኮሆመን ከምኡውን ሶዶማ ክረአዩ እዚ ምርኢት ልምምድ ኣብ ትራፊክ ዝኾነ ምትውጋል ኣይክፈጥርን እዩ ብመሰረት ፀብጻብ ሬድዮ ሾደን ኣብ ነሓሰ 2020 ኣብ ከተማ ስቶክሆልም ከባቢ ቦትኪርሻሳ ጓል 12 ዓመት ህፃን ዝቐተሉ ሰለስተ ሰቡት ናይ ዕድመ ልክዕ ማእሰርቲ ተፈሪዶም እቶም ሰቡት ነዚ ተግባር ኣይወዓልናዮም ክብሉ ናይ እምነት ክሕደት ቃሎም እኳ እንተሃቡ ቤት ፍርዲ ግና ዕድመ ይፍታሕ ማእሰርቲ በይኑሎም ኣሎ ህፃን ኣድርያና ቅድሚ 3 ዓመታት ጉጅለታት ገበን ናይ ተኽሲ ምልውዋጥ ኣብ ዝገብሩሉ እዋን ኣብ ሞንጎ ብምንባር እያ ተቐቲላ ቶም መቐናቕንቶም ክደልዩ ናብቲ ንሳ ዝነበረቶ ቤት ምግቢ ዝኣተዉ ዕጡቓት ብካላሽን ብሬንን ሸጓጉጥን ተኽሲ ድሕሪ ምልውዋጦም ኣድርያና ብክልተ ጥያይቲ ተወቂዓ ምሟታ ናይ ሽዑ ፀብጻባት የመልክቱ ኣብዞም ገበነኛታት ዝኾነ ናይ ጣዕሳ ምልክት ክርኢ ፈቲነ ግና ዝኾነ ክርኢ ኣይከኣልኩን ክትብል ነቲ መገባያ ተኸታተለት ከምኡውን ድምፂ ኣድርያና ብምዃን ክሳብ ውሳነ ካብቲ ቤት ፍርዲ ዘይተፈለየት ኣደ ኣድርያና ገሊጻ ኣላ እቶም ፍሩዳት ኣብ መስርሕ መጋባያ ካብ ኣኽባር ሕጊ ዝቐረበሎም ሕቱታት ክምልሱ ፍቓደኛታት ኣይነበሩን እዞም ሰቡት ይግባይ ክብሉ ምዃኖም ጠበቖም ንሬድዮ ሾደን ሓቢሩሉ
ኣገዳሲ ሓበሬታ ንመዘወሪ መኪና ፍቓድ ከተውፅኡ ትደልዩ ነበርቲ ከተማ ስቶክሆልም ትካል ድራይቭ ስኩላን ኣብ ስቶክሆልም ንዕለት 27 ወርሒ 4 2023 ጽባሕ ሐሙስ ካብ ሰዓት 4 እስካዕ ሰዓት 7 ናይ ምሸት ብዛዕባ ኣገባብ ምውፃእ መዘወሪ መኪና ክልሰ ሓሳብን ብዛዕባ ቋንቋ ትግርኛ ዝውሃብ መብርሂ ናብኡ መፂኹም ክትሳተፉ ይዕድመኩም። ዝግበረሉ ቦታ ሞስሆልም ስቶሬት 26 ኣብ ሻርሆልመን ኮይኑ ሰዓት 4 እስካዕ ሰዓት 7 ብቋንቋ ትግርኛ ኣገባብ ኣዋፃፅኣን ናይ ቲዮሪ ከምኡውን ናይ ምዝዋር ማኪና ቋንቋ ትግርኛ ብዝዛረቡ መምሃራን ናይ ክልቲኡ ቀሪቦምልኩም ስለ ዘለው ንጽባሕ ዕለት 27 ወርሒ 4 2023 ኣብ ድራይቭ ምዝዋር ማኪና ቤት ትምህርቲ ኣብ ሻርሆልመን መፂኹም ዘለኩም ሕቶታት ከተቕርቡ ትዕደሙ ኣለኹም። ቦታ ሻርሆልመን። ንዝያዳ ሓበሬታ ናብዞም ኣብ ታሕቲ ስዒቦም ዘለዉ ቁፅሪ ቴሌፎን ደውሉ። ምስ ሃርሜኒ ሚድያኹም ዘለኹም ክብራት ሰማዕትና መወዳእታ ማእከላይ ባንክ ሽወደን ሪክስ ባንክ ቀንዲ ወለዱ ካብ 3 ሚእታዊት ናብ 3.5 ሚእታዊት ክባቢሎ እዚ ትፅቢት ክግበረሉ ዝፀንሐ ምውሳኽ ወለድ ንልዑል መጠን ዝቕባበ ስዒቡ ዝመፀ እዩ። ዓሚ መጠን ቀንዲ ወለድ እቲ ባንክ ባዶ ሚእታዊት ምንባሩ ዝፍለጥ እዩ። እምበር ክቡራት ሰማዕትና ንሎም ዓርቢ 28 ሚያዝያ ብሃርሜኒ ሚድያ ዝተዳለወ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምጽናሕኩም ኣዝና ነመስግን። ሰላም። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተር ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።